ሰላም ክቡራትን ክቡራንን ተኸታተልትና። ሰናይ ግበር ንመን ንማንም ዝበሃል ዓቢ ብሂል ናይ ኣቦሓጎታትናን እነሓጎታትናን ኣብ ሕብረተሰብና ኣሎ። እዚ ብሂል እዚ ንዝኾነ ፍጡር ዝበሃል ሰብ ብስጋ ይቕረብካ ኣይቕረብካ ብዘየገድስ፣ ጽቡቕን ሰናይን ነገር ክትገብረሉ ከም ዘለካ ዝሕብር እዩ። ከምኡ ምስ እትገብር ዘሎ ናይ ሕልና ቅሳነትን እፎይታን ድማ ኣዝዩ ደስ ዘብል ምዃኑ እዮም ልክዕ ብልክዕ ብንጽህናን ብሓቅን ኣብ ግብረ ሰናያዊ ተልእኾ ዝተዋፈሩ ሰባት ዝሕብርዎ። ኩሉ ግብረ ሰናይ እገብር እየ ዝብል ሰብ ወይ ትካል ግን ገሊኡ ንመሸፈንን መታለልን ዝጥቀምሉ ከም ዘለዉ ከይዘንጋዕና ማለት እዩ። ብዝኾነ መሲልካ እንታይ ኣምጻእካ ክትብሉኒ ስለ እትኽእሉ፣ ናይ ሎሚ ትሕዝቶይ ከምቲ ኣብ ዝሓለፈ ቀዳማይ ክፋል ትሕዝቶ ዘቕረብኩልኩም ኣብ ግብረ ሰናያዊ ተግባር ዳርጋ ሙሉእ ዕድሚኣ ናይ ዘሕለፈት ኣደ ርህሩሃት ናይ ዝኾነት ማዘር ተሬዛ ሓጺር ታሪኽ ህይወታ መቐጸልቱ እየ ከካፍለኩም። ኣብ ዊኪፔድያ ሃሰስ ኢለ ካብ ዘንበብክዎ ተርጒመን ጾሚቐን ኣቕርበልኩም ኣለኹ። ክሳብ ፍጻመ ትሕዝቶና ምሳና ክትጸንሑ ድማ ብኽብሪ እዕድመኩም። ንሎሚ ካልኣይን ናይ መወዳእታን ክፋል ሓጺር ታሪኽ ህይወት ናይ ማዘር ተሬዛ ኸኣ ቀሪበልኩም ኣለኹ። ሰናይ ምክትታል። ማዘር ተሬዛ ኣብ ጥቓ ዕረፍታ ማለት ኣብ 1997 ብዘይካቲ ዝውፍን ዝሕግዝን ዝተፈላለየ ሃይማኖት ዘለዎ ህዝቢ፣ ገሊኣቶም ሃብታማት፣ ገሊኣቶም ሰብ ሞያ፣ ከም ኣደናግልን ሰዓብቲ ሰናይ ተግባራትን ዝኾና ልዕሊ 4000 ውፉያት ደናግል ኣብ ህንዲ ኣፍረየት። እዚ ማእከል እዚ ካብ ህንዲ ሓሊፉ ኣብ መላእ ዓለም ምስ ኣስፋሕፍሐን ምስ ዓብየን ኣብ 2007 ዓመተ ምህረት እቲ ቁጽሪ ኣሓት ደናግል ናብ 5000፣ ቁጽሪ ኣሕዋት ደናግል ናብ 450 ብምዕባይ ንሚልዮናት ዓይነ ስዉራን፣ ድውያን፣ ኣካለ ስንኩላን፣ ብመስተን ሓሺሽን ዝደንዘዙን ኣእምሮኦም ዝተመዛበለን፣ ጽሙማን፣ ብናይ ተፈጥሮን ሰብ ሰርሖን ሓደጋ ዝተመዛበሉ ሰባት ኣብ ልዕሊ 120 ሃገራት መጽለሊ፣ ናይ ምምሃርን ምምጋብን ሰናይ ኣገልግሎት ዘበርክታን ኣብ ትሕቲ ሓሳብ ናይ ማዘር ተሬዛ ዝሰርሓን ልዕሊ 600 ኣብያተ ትምህርቲ፣ መዓስከራትን ማሕበራትን ኣብ መላእ ዓለም ተዘርግሓ። ማዘር ተሬዛ ብሰንኪ እትገብሮ ዝነበረት ኣህላኺ ናይ ሓገዝ ስራሓትን ጸሎትን ጥዕናኣ ካብ 1983 ዓመተ ምህረት ኣትሒዙ ክሰናኸል ጀመረ። ምስ ግዜን ዕቤታን ድማ እቲ ሕማምን ድኻምን እናዛየደ ኸደ። እንተቲ መንፈሳዊ ሓይሊ ማዘር ተሬዛ ግን ይተርር እምበር ይደክም ኣይነበረን። ዝተፈላለየ ሕክምናዊ መጥባሕትን ረድኤትን እኳ እንተተገብረላ፣ እታ ዘይትተርፍ ሞት ግን ኣብ ሰዓታ ደኣ ነዛ ለዋህን ርህርህትን ኣደ መጸታ። ኣብ መጋቢት 1997 ዓመተ ምህረት ዝነበራ ናይ ስራሕ ሓላፍነት ንተካእታ ብምርካብ፣ ኣብታ ዓመት ድሕሪ ሽዱሽተ ኣዋርሕ ኣብ መስከረም 1997 ዓመተ ምህረት ካብቲ ንሰባት ናይ ምሕጋዝ ሃለኽለኻዊ ስራሓት ንዘንተ ዕለት ብሞት ኣዕረፈት። ማዘር ተሬዛ ንድኻታት ኣብ እትገብሮ ዝነበረት ናይ ሓገዝ ስራሓት ብዙሕ ዕንቅፋታት የጓንፍዋ ነይሮም እዮም። ሰባት ክዕንገሉ እምበር ካብ ድኽነት ክናገፉ ኣይትደልን እያ። ንድኻታት ምሕጋዝ ሃይማኖት ካቶሊክ ንምስፍሕፋሓ እትጥቀመሉ ዘላ። ካቶሊካውያን ዘይኮኑ ድኻታት ኣብ ግዜ ሞቶም ተጠምቖም እያ። ከባቢታት ካልካታ ብድኑሳትን ሕሙማትን ድውያትን ስለ ዝመልኣታ፣ ምስሊ እቲ ከባቢ ኣበላሸያ ወዘተ ዝብል ብዙሕ ነቐፌታን ኣብ ጋዜጣታትን ካልእን ከይተረፈ ተነቒፋትሉ እያ። ይኹን እምበር ማዘር ተሬዛ ነዚታት እዝኒ ከይሃበት ስርሓ ትዓምምን ሰዓብቲ ተብዝሕን ነበረት። ብሓቂ ድማ ንሚልዮናት ድኻታት ኣዐንጊላን ኣጽሊላን እያ። ንልዕሊ 30 ዓመታት ኣብ ሰናይ ተግባር ብምውፋራን ንተስፋ ዝሰኣኑ ተስፋ ብምፍጣራን ናይ 1979 ዓመተ ምህረት ተሸላሚት ናይ ሰላም ኖቤል ኮይና እያ። ዝተዋህባ ሽልማት ናይ ገንዘብ ኣብ ድኻታት ህንዲ ከም ሰናይ ኣመላ ኣውዒላቶም። ኣብቲ ናይ ሰላም ሽልማት ኖቤል ዝወሰደትሉ እዋን፣ ዓለምና ሰላም ምእንቲ ክወርዳ እንታይ ክንገብር ይግብኣና ዝብል ንዝሓተታ ጋዜጠኛ፣ ገዛኻ ብምኻድ ስድራ ቤትካ ምፍቃር እዩ መፍትሒኡ ክትብል ዓብን ተረካብን ዘረባ ሰንደወት። ማዘር ተሬዛ ብዘይካዚ ካብ ብዙሓት ዩኒቨርሲቲታት፣ ዝተፈላለያ ትካላት፣ ሃገራት፣ መራሕቲ ሃገራትን ዝተፈላለዩ ወገናትን ናእዳን ሽልማትን ረኺባ እያ። ዝተፈላለዩ መንግስታት ህንዲ ድማ ንስርሓ ኣፍልጦ ብምሃብ ሽልማታት ሂቦማ እዮም። ድሕሪ ሞታ ኣብ 2010 ዓመተ ምህረት መንግስቲ ህንዲ ንስለ ኣበርክቶን ተዘክሮን መበል 100 ዓመት ዓመተ ልደት ማዘር ቴሬዛ ነዛ ርህርህቲ ኣደ ውጹዓት ምስላ ዘለዎ ናይ 5 ሩፒ ባጤራ ናይ ህንዲ ኣሕቲሙ ኣብ ስራሕ ኣውዒሉ። ማዘር ቴሬዛ ሓደ ካብቲ ኣጥቢቓ ትቃወሞ ዝነበረት ምንጻል ጥንሲ እዩ። ነዚ እውን ነቶም ምንጻል ጥንሲ ዝድግፉ ሊቃውንቲ፣ ምሁራትን ካልኦት ደገፍቶምን ከምዚ ክትብል እያ ብሓጻር ዘረባ ኣፎም ዘትሓዘቶም። ኣደ ንውላዳ እንተቐቲላ ሰብኣውነት ኣብቂዑ ማለት እዩ። ምንጻል ጥንሲ ቅኑዕ እንተኾይኑ፣ ኣነ ንዓኻትኩም እንተቐቲለኩም፣ ንስኻትኩም እውን ንዓይ እንተቐቲልኩምኒ ሕጋዊ ማለት እዩ ክትብል ኣፎም ኣትሓዘቶም። ኣብቲ ብዙሕ ዓመታት ዝነበረትሉ ከባቢ ካልካታ፣ ማዘር ተሬዛ በቲ ህዝቢ ስለቲ ሰናይ ተግባራታ ከም ጣኦት እያ እትኽበር። ካቶሊካዊት ቤተ ክርስቲያን እውን ድሕሪ ሕልፈት ማዘር ተሬዛ ንሰናይን ቅዱስን ተግባራታን ካልእን ኣብ ግምት ብምእታው ኣብ 19 ጥቅምቲ 2003 ዓመተ ምህረት ከም ቅድስቲ ክትዝከር ወሲና። ብኣመንቲ ካቶሊካውያን ድማ ከም ቅድስቲ ትዝከር ኣላ። እዚ ጥራሕ ኣይኮነን። ኣብቲ ዝተወለደትሉ መበቆል ዓዳ ስኮፒ፣ ሰሜን መቄዶንያ፣ ኮሶቮ፣ ኢጣልያ፣ ህንድን ካልኦት ሃገራትን ሓያሎ ካቴድራላት፣ ዩኒቨርሲቲታት፣ ኣብያተ ትምህርትን ሕክምናን፣ ጎደናታት፣ መዕርፎ ነፈርቲ ከይተረፈ ብስማ ተሰይሞም እዮም። ሓያሎ ንታሪኽ ህይወታን ሰናይ ስራሓታን ዘንጸባርቑ መጻሕፍቲ ተጻሒፎምን ብዙሓት ዶኪመንተርን ካልእ ፊልምታትን ተሰሪሑላ እዩ። ኣብ መላእ ዓለም ድማ ስማ ኣብ ማዕከናት ዜና ንብዙሕ ዓመታት ጎሊሑ ዝወጸ እዩ። ማዘር ተሬዛ ተስፋ ናይ ድኻታት፣ ድውያት፣ ዘኽታማት፣ ብሕብረተሰብ ዝተፈንፈኑ ወገናትን ካልኦት ውጹዓትን ዝነበረት ማዘር ተሬዛ ወትሩ ክትሕግዝ ድልውቲ ነበረት። ድኽነት ኣብ ድኻታት ሃገራት ጥራሕ ኣይኮነን ዘሎ፣ ኣብተን ኣዝየን ሃብታማት እውን ርእየ። ፍቐድኡ ተደሪሮም ዘይሓድሩ ግዳም ሓደር፣ ጽጉማት፣ ከቢድ ስንክልናን ሕማምን ዘለዎም ሰባት ዝኣልዮም ዘይብሎም ተዓዚበ እየ። ኣነ እውን ንሓደ ዝጠመየ ሓንቲ ብያቲ ሩዝ ሂበ እንተዐንጊለዮ ካብዚ ዝዓቢ የለን። ኣብተን ሃብታማት ሃገራት ግን ጠምዮም ዝሓድሩ ብዙሓት ሰባት ኣለዉ ክትብል፣ ሃብታማት ሃገራት ንድኻታት ዜጋታተን ከይተረፈ ዝጎስያሉ ግዜ ብዙሕ እዋን ከም ዘሎ ነቒፋ ነይራ እያ። እዛ ርህርህቲ ኣደ ስኡናትን ድኹማትን ካብዛ ዓለም ካብ እትሓልፍ ዳርጋ ርብዒ ዘመን ገይራ ኣላ። ሰናይ ተግባር ንዘለኣለም የዘክር ከም ዝበሃል ግን ንዘንተ ዕለት ብሰናይን ቅዱስን ተግባራታ እንሆ ትዝከር ኣላ። ማዘር ተሬዛ። ክቡራትን ክቡራንን ተኸታተልትና፣ ኣብ ዛንታ ህይወትን ተወፋይነትን ሰናይ ግብርን ማዘር ተሬዛ ዘተኮረን ኣብ ክልተ ክፋላት ዘቕረብናልኩምን ትሕዝቶ ኣብዚ ዛዚምናዮ ኣለና። ላይክ ምግባር ኣይንረስዕ፣ ተሓባበሩና። ከምኡውን ሼርን ሳብስክራይብን እንተገበርኩም ንዓና መተባብዒ ስለ ዝኾነና ምትሕብባርኩም ኣይተቋርጹ። በዚ ኸኣ ንፋነወኩም። ሰሰናይ ንኹላትና በብዘለናዮ። ሰላም ወሰናይ።